ሰላም ዝኸበርኩምን ዝኸበርክንን ተኸታተልቲ መደባት ድምፂ ሓፋሽ ኤርትራ። ንሎሚ ንዋዕላ ሃገራት ጉጅለ 20 ማለት G20 ዝምልከት ሓበሬታ ኢና ቀሪብናልኩም ዘለና። ንምክትታልኩም ብኽብሪ ንሓትት። ዝኸበርኩም ሰማዕትና፣ መበል 18 ዋዕላ ሃገራት ጉጅለ 20 ኣብ ከተማ ኒው ደልሂ ህንዲ እዩ ተኻይዱ። እዚ ኣብ ህንዲ ዝተኻየደ መበል 18 ዋዕላ ሃገራት ጉጅለ 20 ንልዕሊ ሸሞንተ ኣዋርሒ ዝቐጸለ ፍሉይ ምድላዋት እዩ ተኻይድሉ። እዚ ብቐዳማይ ሚኒስተር ህንዲ ናሬንድራ ሞዲ ዝተመርሐ መበል 18 ዋዕላ ሃገራት ጉጅለ 20 ድሕሪ ኣኼባ ብሪክስ ምክያዱ ይኹን ኣብ ብሪክስ ዝተራእየ ጥሙር ውሁድን ዕላማ ዝተሓንገጠን ኣካይዳ ብሪክስ ዝፈጠሮ ሻቕሎት ከም ዝነበረ ኣብ ኣኼባ ዋዕላ ሃገራት ጉጅለ 20 ካብ ዝተወስዱ ስጉምታትን ዝተበጽሐ መደምደምታን ናብቲ ዘይሸራረፍ ሓቂ ንምብጻሕ ይከኣል እዩ። ዝኸበርኩም ሰማዕትና፣ ናብቲ ዝተወስደ ውሳነ ቅድሚ ምስግጋርና፣ መንግስቲ ህንዲ ንዝገበረቶ ምድላዋት ይኹን ንዝወፀ ባጀት ናብ ዝእንፍት ጉዳይ ክንወስደኩም። ቀዳማይ ሚኒስተር ናሬንድራ ሞዲ ኣብ ዘመነ ስልጣኑ ኣብ ሃገሩ ዝተጋብአ ዋዕላ ሃገራት ጉጅለ 20 ከምቶም ዝሓለፉ 17 ዋዕላታት ብዘይታሪኻዊ ውሳኔታትን መደምደምታን ንኸይጠቓለል ብመንገድቶም ነዚ ስራሕ ንኸጸብቑ ሓበሬታ ከመንጭዉ ምስ መዛንኦም ኣብ ዝተኻየደ ኣኼባታት ናይ ሎቢ ሓሳባት ናይ ምምእዛንን ምጽላው ስራሕን ብዝፍጽሙ ልዕሊ 20 ፖለቲከኛታት ማለት ሸርፓ ካብ ዝሰራሕትሎም ጉዳያት ናብ ቀንዲ ቀንዲ ኸነተኮር። ቀዳማይ፣ ኣፍሪቃ ኣባል ሃገራት ጉጅለ 20 እትኾነሉ ውሳኔ ከም ዝመሓላለፍ ምግባር። ካልኣይ፣ ከምቲ ቻይና ኣብ ዝተፈላለዩ ክፍልታት ዓለምና ዝዘርግሓቶ ተበግሶ ሓደ ቅናትን መንገድን ብዝመሳሰል ኣብ መንጎ ህንዲ፣ ኣሜሪካ፣ ኤውሮጳ፣ ማእከላይ ምብራቕ መስመር ባቡርን መራኸብን ምዝርጋሕ። ሳልሳይ፣ ህንዲ ነተን ብደቡባዊ ዓለም ማለት ግሎባል ሳውዝ ዝፍለጣ ሃገራት ኣብ ዋዕላ ሃገራት ጉጅለ 20 ንዘለወን ተሳታፍነት ንምዕባይ ዝወጠነቶ ንምትግባር ካብ ዝተፈላለዩ ከባቢታት ናይ ሓያሎ ሃገራት መራሕቲ ኣብቲ ጉባኤ ከም ዝሳተፉ ኣብ ምግባር ዲፕሎማስያዊ ንጥፈታት ምክያድ። ራብዓይ፣ ኣብ ምምዕባል ዝርከባ ሃገራት ኣብቲ ዋዕላ መዛረቢ ዛዕባ ኮይኖም ንኽቐርቡ ዝተጓዓዘትሉ ርሕቀትን ነዚ ከም መርትዖ ዘን ሃገራት ካብ ቻይና ንዝተለቅሕኦ ገንዘብ ኣብ ምኽፋል ሃብታማት ሃገራት እጃመን ከበርክታ ኣቐዲሙ ዝተሰርሓሉ ምንባሩ። ሓሙሻይ፣ ኣብ ኣተሓሕዛ ኩናት ዩክሬን ካብቲ ናይ ዝሓለፈ ዓመት ዝተፈለየ ንምግባሩ ዘዳለወቶ ንድፍን ኣብቲ ኣኼባ ዝተረኣየ ሓርጎጽጎጽን ብዝለዓለ ምንጽብራቑ። ሻድሻይ፣ ኣብ ምምሕያሽ ኣሰራርሓ ኣህጉራዊ ማዕከን ገንዘብ፣ ዓለማዊ ባንክን ካልኦት ኣብ ፋይናንስ ዝነጥፉ ትካላትን ንስርዓታት ምስጢራዊ ምቁጽጻር ሕሳብ ንኹሉ ብዝምልከት ንኹሉ ብማዕረ ዝጥምትን ዝምልከትን ንምግባሩ ዝተጻዕረሉ። ሻውዓይ፣ ህንዲ ከም ሃገር ንዘመናት ንዝተጸዋዓትሉ ሽማ ናብ ባህራት ብዝብል ንምቕያር ንዝተወጠነ ብተዘዋዋሪ መንገዲ ኣብ ዋዕላ ሃገራት ጉጅለ 20 ንዝሳተፉ መራሕቲ ይኹን ትካላት መራኸቢ ብዙሃን ምስቲ ዝህብዎ ዜና ሸፈነ ብቴሌቭዥንን ማሕበራዊ ሜድያታትን ኣቐዲሙ ከም ዝጋዋሕ ዝተገብረሉ ጎስጓሳዊ ስራሕ። ሻሙናይ፣ ህንዲ ንመበል 18 ዋዕላ ሃገራት ጉጅለ 20 ዋን ኤርዝ፣ ዋን ፋሚሊ፣ ዋን ፊውቸር ማለት ሓደ መሬት፣ ሓደ ስድራ፣ ሓደ መጻኢ ኣብ ትሕቲ ዝብል ቴማ ብምውዳብ ነቲ መስርሕ ናይቲ ኣኼባ ብሰዓታት ብምክፍፋል መኽፈት ዋዕላ ኣብ ትሕቲ ሓደ መሬት ዝተወደበ ካብ ሰዓት 9 ክሳብ ሰዓታት ምሳሕ ዝቐጸለ ኣብዚ ወግዓውን ዘይወግዓውን ርክባት ከም ዝካየድ ዝተወጠነሉ እቲ ዝቕጽል ድማ ኣብ ትሕቲ ሓደ ስድራ መዕጸዊ ድማ ኣብ ትሕቲ ሓደ መጻኢ ከም ዝዛዘም እዩ ተገይሩ። እቲ ንልዕሊ 400 ተኣንገድቲ ብዝምችእ ኣከባብ ዝተዳለወ ኣዳራሽ ባህራት ማንዳፓም ዝብል መጸውዒ ዝተዋህቦ ኮይኑ ንዘይወግዓዊ ዲፕሎማስያዊ ርክባት ምክያድ ፍሉይ ምድላዋት ዝተገብረሉ ስለ ዝኾነ መራሕቲ ክልቲኣዊ ርክብ ምእንቲ ከካይድሉ ዝተዳለወ ብምንባሩ ፍሉይ ኣተሓሕዛ እዩ ተገይሩሉ። ምትካል ገረብ ኣብ ቀንዲ ጽርግያ ባህራት ማንዳፓም ከም ዝካየድ እውን ተገይሩ። ታሽዓይ፣ ሓደ መጻኢ ኣብ ትሕቲ ዝብል ቴማ ዝተወደበ መዛዘሚ ናይቲ ዋዕላ፣ ነቲ ኣብ ህንዲ ዝጸንሐ መሪሕነት ናይ ሃገራት ጉጅለ 20 ናብ ብራዚል ብምስግጋር፣ ካብ 1 ታሕሳስ ብራዚል ናይ ሃገራት ጉጅለ 20 ኣቦ ወንበር ብምዃን ናብቲ ስራሕ ክትኣቱ እያ። ዝኸበርኩም ሰማዕትና፣ ኣብ መኽፈቲ ናይቲ ዋዕላ ካብ ኣህጉራዊ ማዕከን ገንዘብ፣ ባንኪ ዓለምን ዋና ጸሓፊ ውድብ ሕቡራት ሃገራት፣ መራሕቲ ባንግላድሽ፣ ግብጺ፣ ሞሪሸስ፣ ኢማራት፣ ኔዘርላንድ፣ ናይጀርያ፣ ሲንጋፖር፣ ስፔን፣ ኣርጀንቲና፣ ካናዳ፣ ኣውስትራልያ፣ ጀርመን፣ ኢጣልያ፣ ጃፓን፣ ደቡብ ኮርያ፣ ደቡብ ኣፍሪቃ፣ ቱርኪ፣ ብሪጣንያ፣ ሕብረት ኣፍሪቃ፣ ሩስያ፣ ኢንዶኔዥያ፣ ብራዚል፣ ቻይና፣ ኣሜሪካ፣ ስዑዲ ዓረብ፣ ፈረንሳይ፣ ሕብረት ኤውሮጳ፣ ውድብ ጥዕና ዓለም ብጠቕላላ ልዕሊ 32 መራሕቲ ከም ዝሳተፉ እዩ ተገይሩ። 10ይ፣ እቲ ኣብቲ ዋዕላ ዝዝረበሉ ዛዕባታት በቶም መራሕቲ ሃገራት ጉጅለ 20 ዝወከልዎም ክኢላታት ዝተጻዕረሉ እኳ እንተነበረ፣ ኣብ ዓለማዊ ቁጠባ፣ ክሊማዊ ለውጥን ካልኦት ኣህጉራውያን ዛዕባታትን ኣብ መደምደምታ ንምብጻሕ ዘጸገመ ኮይኑ ኣሎ። ብኣጠቓላሊ፣ እቲ ዋዕላ ንምስሊ ህንዲ ኣጉሊሑ ከም ዘርኢ ኮይኑ ዝተቐርጸ ብምንባሩ፣ ተሳተፍቲ ዋዕላ ሃገራት ጉጅለ 20 ንህንዲ ኣብ ምምስጋን እዮም ተጸሚዶም። ነቲ ዋዕላ ምስ ፖለቲካ፣ ባህልን ዲፕሎማስያዊ ድሌትን ጥሙሕን ህንዲ ብምትእስሳር ስለ ዝተሰርሓሉ፣ እንታይ ዘይተገብረ፣ እንታይ ዘይተዳለወ፣ ካብ ባህላዊ ክዳውንቲ ኣትሒዝካ እንታይ ዘይተዓደለ። ቀዳሞት እመቤታት ድማ ብማዕረቶም መራሕቲ ሃገራት ኩሉ ተገይሩለን። ዝኸበርኩም ሰማዕትና፣ ዋዕላ ሃገራት ጉጅለ 20 ብ1990 ብሚኒስተራት ፋይናንስ ናይተን ሃገራት ተበጊሱ። እዚ ምስ ምንቁልቋል ዶላር ዝተበገሰ ኮይኑ፣ ካብ 2000 ዓመተ ምህረት ንደሓር ድማ እዩ ብደረጃ መራሕቲ ናብ ዝካየድ ዋዕላ መልክዑ ዝቐየረ። ብድሕሪኡ ቁጽሪ ኣባላት ክውስኽ፣ ኣሰራርሓ ትካላት ፋይናንስ ክመሓየሽ፣ ኣብ 2008ን 2009ን ዓቕሚ ናይተን ትካላት ናብ 4 ትሪልዮን ክድይብ፣ ብ2016 ኣብ ፓሪስ ዝተኻየደ ክሊማዊ ዋዕላ፣ ኣብ ተመሳሳሊ ዓመት ኣብ ቻይና ኣብ ከተማ ሃንግዞ ኣብ ዝተኻየደ ዋዕላ ብፌርማ ዝተረጋገጸ። ዝኸበርኩም ሰማዕትና፣ ህንዲ ነዚ ኣኼባ ፍሉይ ዋጋ እያ ከፊላትሉ። ነቲ ኣኼባ ዝካየደሉ ኣከባቢ ናብ ቀጠልያ ንምቕያሩን ብዕምባባታት ንምውቃቡን ኣኣቦትኡ ብመብራህቲ ዝወቀበ መንጫዕጫዕታ ብምስራሕ፣ መካይን ዝመሓላለፋሉ ጽርግያታት ብባንዴራታትን ኣንጸባራቒ መብራህትታትን ከም ዝደምቕ እዩ ኮይኑ። መንበሪ ኣባይቲ ዓበይቲ ፓላሶታት ከይተረፈ ከም ዝሕደሱን ቀለም ከም ዝልከዩን እዩ ተገይሩ። ንጸጥታ ብዝምልከት፣ ጸረ ድሮን ብዝሰፍሐን ዝረቐቐን ተተኺሉ፣ ልዕሊ 130,000 ሓይልታት ፖሊስን ኮማንዶን ነታ ከተማ ከም ዝከታተልዋ ተገይሩ። ነተን ኣጋይሽ ዝኣትውወን መንበሪ ከይተረፈ፣ ቀትርን ለይትን ብምዕቡል ስርዓተ ሓለዋ ከም ዝከታተልወን ተገይሩ። እዚ 60 ሚእታዊት ካብ ብዝሒ ህዝቢ ዓለምና፣ 80 ሚእታዊት ካብ ኣታዊታት ዓለምና ዝውንን፣ ን75 ሚእታዊት ዓለማዊ ዕዳጋታት ዝቆጻጸር ዋዕላ ሃገራት ጉጅለ 20፣ ናይቶም ተሳተፍቲ መራሕቲ ዝተፈላለየ ሓሳባትን ድሌታትን ኣኣንጊዱ። ንኣብነት፣ ኣሜሪካ ብዛዕባ ኲናት ዩክሬን፣ ምስግጋር ጽሩይ ጸዓት፣ ቃልሲ ኣንጻር ክሊማዊ ለውጥታት፣ ንምቅላስ ድኽነት፣ ንታሪፍ ዓቕምን ብቕዓትን ባንክታት ንምዝታይ ነይሩ ድሌታ። ቻይና፣ ብዘይካቲ ብኮቪድ ዝተዓናቐፈ ካብ 2008 ጀሚራ ካብ ዋዕላ ሃገራት ጉጅለ 20 ኣብኲራ ኣይትፈልጥን። ሎብ ዘበን ብቐዳማይ ሚኒስተር ሊ ኪየንግ ተወኪላ። ሩስያ ብሚኒስተር ጉዳያት ወጻኢ እያ ተወኪላ። ካናዳ ከም እትሳተፍ ዋላ እኳ እንተተፈለጠ፣ መራሒ ዩክሬን ዘለንስኪ ኣብቲ ኣኼባ ዘይምዕዳሙ ኣየሐጎሳን። ዘለንስኪ ከምቲ ናይ ዝሓለፈ ዓመት ዋዕላ ኢንዶኔዥያ ዕድመ ቀሪብሉ ክምድር ዝነበሮ ድሌት ኣይሰመረሉን። ህንዲ ንዘለንስኪ ዕድመ ኣየቕረበትን። ብሪጣንያ ተሳቲፋ። ጃፓን ተሳቲፋ። ኣውስትራልያ፣ መራሒ ኣውስትራልያ ነዚ ዋዕላ ነቲ ኣቐዲሙ ናብ ህንዲ፣ ኢንዶኔዥያ፣ ፊሊፒንስ ንክኸይድ ዝወጠኖ መገሻ ኣተኣሳሲሩ እዩ ተጠቒሙሉ። ብዘይካዚ ኣውስትራልያ ምስ ሃገራት ጉጅለ 20 ኣብ ቁጠባዊ ምዕባለኣ ብዝለዓለ ርክብ ንምፍጣር እያ ነቲ መድረኽ ተገልጊላትሉ። ደቡብ ኮርያ። መራሒ ደቡብ ኮርያ ነቲ ዋዕላ ንሰሜን ኮርያ ኣብ ምኽሳስ እዩ ክጥቀመሉ ሓሊኑ። ሰሜን ኮርያ ንዘካየደቶ ፈተነ ሚሳይላት እናጸብጸበን ኣንጸላልይዎ ንዘሎ ኒኩለራዊ ስግኣትን እዩ ኣቕሪብዎ። ንሰሜን ኮርያ እገዳን ካልእን ንኽመሓላለፈላ ዝመንቀሊኡ ጥርዓን ኣስሚዑ። ጀርመን። ጀርመን ናይ ሩስያን ቻይናን መራሕቲ ዘይምስታፍ ፍጹም ከም ዘየቕሰና ዝጠቐሰት፣ ካብኣ ዝሕተት ንምምላእ ንዘለዋ ቅሩብነት ኣይሓበአትን። ፈረንሳይ። ፈረንሳይ ምስ ህንዲ ንእትገብሮ ክልቲኣዊ ርክብ ነቲ ኣኼባ ከም እትጥቀመሉ ብምግላጽ እያ ተሳቲፋ። ስዑዲ ዓረብያ ከም እትሳተፍ ሓቢራ። ደቡብ ኣፍሪቃ ንመትከላትን መርገጽን ህንዲ ብምድጋፍን ኣፍሪቃ ብደረጃ ኣህጉር ኣብቲ ጉባኤ ከም እትጽንበር ዘለዋ እምነት ኣቐዲሙ ብምግላጽ እዩ ተሳቲፉ። ቱርኪ። ቱርኪ ህንዲ ንምብጻሕ ንዝነበሮ ድሌት ዘስመረሉ ኣኼባ ምዃኑ እዩ ገሊጹ። ብዘይካዚ ኣብ ክሊማዊ ጉዳያት ከም ዝዘራረብ እውን ሓቢሩ። ኣርጀንቲና ተሳቲፋ። ናይጄርያ ናብ ሃገራት ኣፍሪቃ ንዝግበር ንግዳዊ ወፍሪ ንምትብባዕን ኣብ ምህናጽ ኣፍሪቃዊ ትሕተ ቅርጺ ሃብታማት ሃገራት እጃሞም ከበርክቱ ክጽውዕ ብምባል እዩ ተሳቲፉ። ብራዚል። ብራዚል ናይቲ ቀጻሊ ዓመት ኣቦ ወንበር ናይቲ ውድብ ብምዃኑ ነቲ ሓላፍነት ብግቡእ ንምርካብ እዩ ተሳቲፉ። ኤውሮጳዊ ሕብረት፣ ፕሬዚደንት ናይቲ ሕብረትን ፕሬዚደንት ቤት ምኽሪ ሕብረት ኤውሮጳን ተሳቲፎም። ባንግላዴሽ ብደረጃ ተዓዛቢት እያ ብህንዲ ተዓዲማ ተሳቲፋ። ሜክሲኮ፣ ኢጣልያን ኢንዶኔዥያን ተሳቲፎም። ቀዳማይ ሚኒስተር ህንዲ ናሬንድራ ሞዲ ነዚ ኣኼባ ህንዲ ኣብ ባይቶ ጸጥታ ውድብ ሕቡራት ሃገራት ተጠማቲት እትኾነሉ መሰረት ንምንጻፍን ነቲ ኣብ ህንዲ ንዓመታ ንኽካየድ ምቅርራባት ዝግበረሉ ምርጫ ዕዉት ንምዃን ዲፕሎማስያዊ ዕዮ ገዛ ይሰርሓሉ ከም ዘሎን ይግለጽ ኣሎ። ኣብ ወርሒ ጥሪ ናይ 2023 ህንዲ ን125 ሃገራት ደቡባዊ ዓለም ማለት ግሎባል ሳውዝ ኣብ ሃገራ ኣኼባ ብምግባር ናብ ዋዕላ ሃገራት ጉጅለ 20 ዘገድስ ሓበሬታ ሰኒቓ እያ ኣትያ። እዚ ኣብ ወርሒ ግንቦት ናብ ደሴታት ፓሲፊክ ፓፓ ኒው ጊኒ ብምኻድ ብሰንኪ ጂኦፖለቲካዊ ግርጭታት ኣሜሪካ፣ ሩስያን ቻይናን ካብ ዘጋጥሞም ዕንቅፋት ብመንገዲ ህንዲ ጥራይ ውሕስነት ከም ዝረኽቡን ህንዲ ናይ ደቡባዊ ዓለም ማለት ግሎባል ሳውዝ መራሒት ሃገር እያ ብምባል እዩ ሓላፍነት ዘሰከማ። ህንዲ ነዚ እውን ትጽዕረሉ እያ ዘላ። ህንዲ ንትሽዓተ ሃገራት እያ ናብቲ ዋዕላ ዓዲማ። ባንግላዴሽ፣ ኔዘርላንድ፣ ናይጄርያ፣ ኦማን፣ ሲንጋፖር፣ ስፔን፣ ኢማራት፣ ግብጺ፣ ሞሪሸስ ኮይኖም እቶም ብዘይ ምቁራጽ ኣብቲ ኣኼባ ዝሳተፉ ድማ ውድብ ሕቡራት ሃገራት፣ ኣህጉራዊ ማዕከን ገንዘብ፣ ውድብ ጥዕና ዓለም፣ ዓለማዊ ውድብ ንግድ፣ ኣህጉራዊ ውድብ ሰራሕተኛታት፣ ዓለማዊ ውድብ ቁጠባዊ ምትሕብባርን ምምዕባልን የጠቓልል። ካብዚኣቶም ብተወሳኺ ኣህጉራዊ ሕብረት ጸዓት፣ ኤሽያዊ ባንክ ልምዓት ኣብቲ ዋዕላ ክሳተፉ እዮም። Let's start with the breaking news in India. What does the AU stand to benefit by being part of a member of the G20? ኣፍሪቃ ኣባል ሃገራት ጉጅለ 20 ብምዃና እንታይ የርብሓ? It is an important moment for the continental body because you know that much as you have individual countries from Europe, you also have the European Union that is part of the G20. And therefore, the European Union is able to negotiate for smaller countries within the group. And therefore, for Africa, it is good because now you have a continental body represented there. And the continental body can take the NEPAD document, the African Continental Free Trade Area document, and negotiate on behalf of the entire continent, particularly the smaller countries that won't have an opportunity perhaps to be part of this powerful group. We know that ኣብ ዋዕላ ሃገራት ጉጅለ 20 ከምቲ ሃገራት ኤውሮጳ ኣብ ትሕቲ ጽላል ሕብረት ኤውሮጳ ተወኪሎም ዋላ ምእንቲ ሓንቲ ሃገር ዝቃለሱ፣ ኣፍሪቃ እውን ተመሳሳሊ ዕድል ይህልዋ። ካብ ሃገራት ኤውሮጳ ኣብቲ ውድብ ሓሙሽተ ሃገራት ጽምቡራት ጸኒሐን። ካብ ኣፍሪቃ ደቡብ ኣፍሪቃ ጥራይ ስለ ዝኾነት፣ ነቲ ደቡብ ኣፍሪቃ ብውልቃ ክተካይዶ ዝጸንሐት ቃልሲ ዝሕግዛ እዩ። ንኣህጉር ኣፍሪቃ ዝውክል ኣካል ስለ ዘሎ። ኔፓድ ናይ ኣፍሪቃ ናጻ ንግዲ ንኻልኦት እናበለ ሓሳባቱ ይዝርግሕ። ብፍላይ ነተን ንኣሽቱ ሃገራት ዝጣበቐለን ይረኽባ። ናይጄርያን ግብጽን ነተን ሃገራት ጉጅለ 20 ንምጽንባር ኣብ ጻዕሪ ይርከቡ ኣለዉ። ኣፍሪቃ ምስ ኣህጉራዊ ማዕከን ገንዘብ፣ ዓለማዊ ባንክ፣ ባይቶ ጸጥታ፣ ዓለማዊ ውድብ ጥዕና ኣብ ዝኣመሰላን ካልኦትን ብቐረባ እናተራኸብካ ንምዝታይ ዕድል ዝህብ እዩ። ምናልባሽ ኣብ ልዕሊ ደቡብ ኣፍሪቃ ዲፕሎማስያዊ ዕልዋ ከም ዝተፈጸመ የምስል ይኸውን። ምኽንያቱ ደቡብ ኣፍሪቃ ካብ 1999 ጀሚራ እያ ህላወኣ ኣብቲ ውድብ ዘንጸፈት። ደቡብ ኣፍሪቃ ካብ ሽዑ ጀሚራ ከም ሃገራት ሕብረት ኤውሮጳ፣ ኣፍሪቃ እውን ብሕብረት ኣፍሪቃ ንኽትውከል ባህጊ ጸኒሕዋ እዩ። ደቡብ ኣፍሪቃ ክልተ ሃገራት ካብ ኣፍሪቃ ቀዋሚ ኣባል ባይቶ ጸጥታ ንክኾና ክትጽዕት እያ ጸኒሓ። እዚ ብደረጃ ኣብዚ ዋዕላ ምስታፍ ኣብ ምቅልጣፍ እቲ ሕቶ ዓቢ ሓገዝ እዩ ክኸውን። Joining me is the President of Comoros, President Azali, who's also the chairman of the African Union. Welcome to India Today, sir. It's a pleasure having you here when India is hosting the G20 summit. And of course, the big focus of this summit is actually the African Union. That's something that the Indian Prime Minister has made a big pitch for. There have been reports already that the African Union has got full membership. It would be great if you can confirm this to us on India Today here. And what's your first reaction to it? ኣቦ ወንበር ሕብረት ኣፍሪቃ ፕሬዚደንት ኮሞሮስ ኣዛሊ ኣሱማኒ ድሕሪ ምጽምባር ኣፍሪቃ ናብ ዋዕላ ሃገራት ጉጅለ 20 ዝሃቦ መግለጺ ትርጉም እዚ ዝስዕብ እዩ። Par rapport à la question précise de l'adhésion de l'Afrique dans le groupe G20, Regarding the question that you have just asked, the membership of the AU within the G20, an advocacy have been made by my predecessor, and since I've come to office, I've become chair of the African Union last February. I continued this advocacy. This will be a great opportunity for Africa. We are living in a planetary world, and therefore we have to work together. ናይ ኣፍሪቃ ኣባል ዋዕላ ሃገራት ጉጅለ 20 ንምዃን ዝቐርብ ሕቶ ነዊሕ ዝገበረ እዩ። እዚ ኣብዚ ግዜ ዝፈለመን ዝተፈጸመን ኣይኮነን። እዚ ንኣፍሪቃ ዓቢ ዕድል እዩ። ኣብ ሓንቲ ፕላኔት መሬት ብሓባር ንነብር ስለ ዘለና ኩልና ብማዕረ ክንነብረላ ይግባእ። ኣፍሪቃ ድምጻ ኣብ ኩሉ መጋባእያታት ክስማዕ ኣለዎ። ኣፍሪቃ ሃፍታም ኣህጉር ምስ ምዃና ናብ ሃገራት ጉጅለ 20 ኣብ እንሕወሰሉ እዋን ጥራይ ኢድና ኣይኮናን፣ ተማሊእናዮ እንጓዓዝ ሃብቲ ኣሎና። ህንዲ ዝተጻወተቶ ተራ ብቐሊሉ ዝረአ ኣይኮነን። ካብ ዓለማዊ ማዕከን ገንዘብ ከም ዝሰማዕናዮ ህንዲ ካብቶም ብቁጠባ ሓያላን ካብ ዝበሃላ ሓሙሸይቲ ሃገር ንምዃን በቒዓ ኣላ። ኣብዚ ዝለዓለ ኣበርክቶ ክህልዋ እዩ። ኣፍሪቃ ነቲ ሃገራት ጉጅለ 20 ዝምርሓሉ ዘለዋ ቴማ ማለት ሓደ መሬት፣ ሓደ ስድራ፣ ሓደ መጻኢ ዝብል መትከል ኣፍሪቃ እውን ክትሕወስ እያ። ህንዲ ኣብ ኣፍሪቃ ብዝለዓለ ከተዋፍር እዩ ድሌታ። ኣብ ምህናጽ ትሕተ ቅርጻዊ ይኹን ኣብ ምትብባዕ ንግድን ሕርሻን ትጽቢት ኣፍሪቃ ዝሓየለ ክኸውን እዩ። ህንዲ ኣብ ኣፍሪቃ ከምቲ ቻይና ትጻወቶ ዘላ ተረኣ ዝበርትዐን ዝሓየለን ክኸውን ንጽበ። ህንዲ ኣብ ኮሞሮስ ዘለዋ ዕዳጋ ክሳብ ክንደይ ሓያል እዩ መግለጺ ኣየድልዮን። ስለ ዝኾነ ህንዳውያን ኣውፈርቲ ኣብ ዝደለይዎ ኣከባቢ ኣህጉርና ሃብቶም ከዋፍሩ ዕዱማት እዮም። ብምርድዳእ ብልዝብን ምዕሩይ ብዝኾነን ኣካይዳ። ኣፍሪቃ ሓደን ሓባራውን ድምጺያ ከተድምጽ ትደሊ ዘላ። ኣብ ደቡባዊ ዓለም ማለት ግሎባል ሳውዝ ሓይሊ ኣይትሓውስ። ኣፍሪቃ ሓንቲ እያ መልእኽታ። ብፍላይ ኣብ ምምዕባል ዝርከባ ሃገራት ጭርሖአን ሓንቲ ኣፍሪቃ እያ። ህንዲ ንሃገራት ደቡባዊ ዓለም ንምሕጋዝ እትገብሮ ዘላ ጻዕሪ ብኣወንታ እዩ ዝግለጽ። እዚ ይኹን እምበር ድሌትና ምትሕግጋዝ ኣብ መትከል ሓባራዊ ዓወት ዊን ዊን ዝተመርኮሰ ክኸውን ኣለዎም። ብሓባር ንጽዓር፣ ንዕወት፣ ናብ ሓባራዊ መደምደምታ ድማ ንብጻሕ። እዚ ንህንዲ ጥራይ ዘይኮነ ንኣሜሪካ፣ ሃገራት ምዕራብን ካልኦትን ይምልከት። እቲ ኣብ ብሪክስ ተጀሚሩ ዘሎ ኣካይዳ ናይዚ መርኣያ እዩ። ኣፍሪቃና ካብ ተመክሮኣ ብዙሕ እያ ተማሂራ። ኣብ ሕርሻ ከባቢ 60% ናይ መሬትና ሃብታም እዩ። ኣብ ሃብቲ ዓሳ፣ ማዕድን፣ ማይ፣ ጂኦፖለቲካዊ ኣከባብን ካልእን ዘሎና ዕቑር ሃብቲ ብቐሊሉ ዝጽብጸብ ኣይኮነን። ኣብ ዝሓለፈ ግዳያት ናይ ጸጋታትናን ጂኦፖለቲካዊ ኣገዳስነትናን ኢና ኮይንና። ሕጂ ግን ንምዕባለና ናብ ዋጋ ዕዳጋ ኣይነእቱን። ክንሰርሓሉ ኢና። ምስቶም ዝቐርቡና ብሓባር ኢና ክንሰርሕ ንደሊ። ኣብ ናይሮቢ ብዛዕባ ክሊማዊ ሓደጋታት ብዝግባእ ተላዚብና ኢና። ኩሉ ከም ዝፈልጦ ንሕና ኣፍሪቃውያን ኣይ ብኢድና ኣይ ብእግርና ግዳያት ክሊማዊ ብከላ ኮይንና ኢና ጸኒሕና። ነዚ እውን ብሓባር ኢና ክንቃለስ። ኣብ ዝመጽእ መበል 28 ዓለማዊ ዋዕላ ክሊማ ሓያሎ እንዛረበሉ ጉዳያት ኣሎና። ሓደ ንሓደን ኮይንና ድማ ኢና ነዚ ጸገማት እንብድሆም። እዚ ንኣፍሪቃ ናብ ዋዕላ ሃገራት ጉጅለ 20 ንምጽንባር ብህንዲ ዝተወስደ ተበግሶ ነታ ሃገር ኣብ ዝበረኸ ዋላ እዩ ዘስፍራ። ኩሎም መራሕቲ ሃገራት ጉጅለ 20 ሎም መዓልቲ ሕብረት ኣፍሪቃ ቀዋሚት ኣባል ዋዕላ ሃገራት ጉጅለ 20 ንኽትከውን ወሲኖም። ንመጻኢ ዋዕላ ሃገራት ጉጅለ 20 ተደምሮ ሓደ እናተባህለ ንምጽዋዕ እዩ። ሓንቲ ሕብረት ኣፍሪቃ 55 ሃገራት እያ ሒዛ ትጽንበር ዘላ። ሕብረት ኣፍሪቃ ብኹለን ኣባል ሃገራት እያ ተቐባልነት ረኺባ። ታሪኻዊ ዕለት እዩ። ንህንዲ ብልቢ ነመስግን። ህንዲ ከም ዝተመነየቶን ዝበለቶ ድምጺ ናይ ደቡባዊ ዓለም ማለት ግሎባል ሳውዝ ንምዃን በቒዓ ኣላ። ሎሚ ኣባል ዋዕላ ሃገራት ጉጅለ 20 ምዃን ምስ ኩለንተን ሃገራትን ትካላት ውድብ ሕቡራት ሃገራትን ኣብ ሓንቲ ጣውላ ኮይንካ ብዛዕባ ጉዳይካ ንምዝታይ መስመር ምርካብ እዩ። እቲ ቀሊል ኣይኮነን። ኣብ ጥዕና፣ ሕርሻ፣ ንግዲ፣ ፋይናንስ፣ ኣብ ኣኼባታት ጉዳያት ወጻእን ካልእን ዝበለጸ መንገዲ ዝጸርግ እዩ። እዚ ካብ ጂኦፖለቲካዊ ኣካይዳ ዓለምና ዝበለጸ ዓወት ሒዙ እዩ ወጺኡ። እዚ ንኣፍሪቃ ጸጋ እዩ። እቲ 1.4 ቢልዮን ህዝብና ዝወሃሃደሉ መድረኽ እዩ። ንኣፍሪቃ ንድሕሪት ገዲፍካ ዝመጽእ ምዕባለ የለን። ከምቲ ሓደ መሬት፣ ሓደ ስድራ፣ ሓደ መጻኢ እናተባህለ ዝተጨርሐ፣ ኣብ ሓደ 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 ዝብል ኣፍሪቃ ግድን ክትህሉ ኣለዋ። ይኣክል። ኣፍሪቃ ኣፋ ተዓቢሱ ብስቕታ ዝሓለፈቶ እዋናት ይኣኽላ። ኣብ ጂኦፖለቲካዊ ናይ ስልጣን ውድድራት ድምጽና ኣይተደለየን ኣይተሰምዐን እውን። ኣፍሪቃ ዘለዋ ናይ ማዕድንን ናይ ህዝብን ጸጋታታ ኣይተዘከረን። ብርግጽ ናይ ህዝቢ ሃብትና እዩ እቲ ቀንዲ። ሎሚ ንኹሎም ነቲ ውሳኔ ናብ መደምደምታ ዘብጽሑ ከመስግኖም እደሊ። Think about Africa. Africa is home to 1.4 billion people, about 17% of the world's population. But the continent has just one full member in the G20, and that is South Africa. That's all, one member. This lack of representation appears even more stark when you compare Africa to Europe. Europe's population is about 750 million people, a bit more than half of Africa. But Europe has five G20 member countries: Britain, France, Germany, Italy, Russia. There's also Turkey, which, like Russia, is part of both Asia and Europe, but for now we're not counting it. So we'll say that there are five European G20 members. Then there's the European Union itself. It has 27 member countries, and they get a voice at the table because the European Union is a G20 member. So five countries plus the EU, which means France, Germany, Italy get a little extra say. They're members via the EU, and they're members in their own capacity. But that's not where the European tilt ends. You also have Spain as a permanent guest. It is the only country to have that status, a permanent guest country. When you consider all of this, you can see that Europe has a lot of say in the G20, greater than its population should warrant. And conversely, Africa does not have enough of a voice. Now, the AU joining the G20, the African Union joining the G20 as a full member, will not completely undo this disparity, but it is a start. Two voices at the table are better than one. And it's a way towards just representation. That's one of the reasons why India is pushing for the full inclusion of the African Union. ኣፍሪቃ 1.4 ቢልዮን ህዝቢ ኣለዋ። እዚ ን17 ሚእታዊት ካብ ህዝቢ ዓለም ይውክል። ክሳብ ሕጂ ኣብ ሓደ መሬት፣ ሓደ ስድራ፣ ሓደ መጻኢ ብደቡብ ኣፍሪቃ ክትውከል ጸኒሓ። ብመንጽር ኤውሮጳ ምስ ዝጥመት፣ ኤውሮጳ 715 ሚልዮን ህዝቢ ትውንን። ሕብረት ኤውሮጳ ብሓሙሽተ ኣባላት ኣብ ዋዕላ ሃገራት ጉጅለ 20 ትውከል። ብሪጣንያ፣ ጀርመን፣ ፈረንሳይ፣ ኢጣልያን ሩስያን ይውክልኣ። ብዘይካ እዚኣቶም ብዓቢኡ ሕብረት ኤውሮጳ ኣሎ። ን27 ኣባላት ብምውካል ሕብረት ኤውሮጳ ቀዋሚ ኣባል ድማ ኮይኑ ይቐርብ። እዚ ማለት ኤውሮጳ ሓሙሽተ ሃገራት ብውልቅን ብሓባርን ክልተ ድምጺ ይውንና። ብዘይካዚ ስጳኛ ማለት ስፔን ዓመት መጸ ብዘይምቁራጽ ዕድምቲ ናይቲ ዋዕላ ኮይና እያ ተሰሪዓ። ነዚ ኩሉ ምስ እንጽብጽብ ኤውሮጳ ኣብ ዋዕላ ሃገራት ጉጅለ 20 ዝለዓለ ተሰማዕነት ኣለዋ። ብመንጽር እዚ ኣፍሪቃ ብደቡብ ኣፍሪቃ ተወኪላ ትገብሮ ኣይነበራን። ሕብረት ኣፍሪቃ ኣብ ዋዕላ ሃገራት ጉጅለ 20 ምጽንባራ ካብ ሓደ ክልተ ድምጺ ሒዛ ንኽትቀርብ ይሕግዛ እዩ። As far as AU is concerned, let me say that the Prime Minister, who's a great believer in Global South, had written to all the leaders, and there has been a very positive response, but formally, that will come before the summit. ኣብዚ ዓመት እቲ ብቀዳማይ ሚኒስተር ህንዲ ካብ ዝተሰርሐ ሓደ ፍሉይ ስራሕ ንኣባላት ሃገራት ጉጅለ 20 ንኹሎም ኣቐዲሙ ደብዳቤ ተጻሒፍሎም ብምንባሩ ድማ እዩ ብዘይ ዝኾነ ዘተ ማለት ዝርርብ ንኣባልነት ኣፍሪቃ ናብ ዋዕላ ሃገራት ጉጅለ 20 ንምጽንባሩን ዕዉት ንምግባሩን ዝተኻእለሉ ምስጢር። ህንዲ ኣብቲ ዋዕላ ሃገራት ጉጅለ 20 ዝግበር ደቡባዊ ዓለም ማለት ግሎባል ሳውዝ ድምፂ ክትጥቀመሉ ስለ እትደሊ እውን እያ ዝተጓየየትሉ። This year's G20 summit, there's a lot of buzz about Africa. We understand the African Union is going to be made a part of the group, and India has been pushing for it. Do you foresee any obstacles, or how optimistic are you about this happening? Very optimistic. We welcome the idea, but we also feel that Nigeria should be included as well, being the most populous country in Africa and the largest economy. And, you know, the theme is one world, one family, one future. We want that future to be democratic, and the family should be democratized and more inclusive. So 15% of Africans should be included. The same way that EU and other European countries are included, we feel that there's room for the AU and Nigeria at the same time. And what sort of response has this proposal received so far? Well, there's still talks going on. Quite a number of countries are not averse to that idea. I believe India is also one of them, because India has always been supportive of the Global South and South-South cooperation and collaboration. We've been partners going back to, you know, the Non-Aligned Movement, the struggle to free Africa from racist colonial rule. So, you know, we're quite optimistic. We're happy that India saw it fit to invite us. How do you see India's role here as the G20 chair? But in particular, the Prime Minister has been talking about the inclusion of Africa and the inclusion of African partners. How do you see that effort? No, this is wonderful. It's welcome, and we're happy and lucky that India has the presidency, even though it's just for a year. But India is a very key member of the G20, and we believe with the support of countries like India and the forward outlook of Prime Minister Modi, we can get in there. And we need to be on the decision-making table of the largest economies in the world, where, you know, key decisions that affect the whole world and that affect Africa are there. We're just coming out of a pandemic. We saw what happened with, you know, the whole politics surrounding vaccines and how some countries were shortchanged. ናይጄርያ ኣባል ሃገራት ጉጅለ 20 ክትከውን ጥሙሕ ኣለዋ። ናይጄርያ ብብዝሒ ህዝባ ይኹን ብዘለዋ ሃብቲ ካብ ኣፍሪቃ እታ ቀዳመይቲ ሃገር እያ። እቲ ናይቲ ዋዕላ ቴማ ሓደ መሬት፣ ሓደ ስድራ፣ ሓደ መጻኢ ዝብል ምስ ምዃኑ፣ ብወገንና እቲ መጻኢ ንኹሉ ብማዕረ ዘአንገደ ዴሞክራሲያዊ ክኾነልና ኢና እንብህግ። እቲ ስድራ ንኹሉ ክሓቁፍ ኣለዎ ዝብል ቴማ ነታ 17% ናይ ዓለምና ብዝሒ ህዝቢ እትውንን ኣህጉርና ክምልከት ኣለዎ። ንሕና ናይጄርያውያን ኣብ ዋዕላ ሃገራት ጉጅለ 20 ግድን ኣባላት ንምዃን ድሌት ኣሎና። ግን ክሳብ ሕጂ ዝተዋህበና መልሲ የለን። ህንዲ ትድግፈና ኣላ። ኣብቲ ዝለዓለ ሃብታማት ሃገራት ዝርከባሉን ድምፂ ኣፍሪቃ ብዝለዓለ ክስማዓሉ ኣብ ዘለዎ ዋዕላ ሃገራት ጉጅለ 20 ምስታፍ ኣገዳሲ እዩ። ኣብ ኮቪድ ዝተረኣየ ዓሌታዊ ኣካይዳ ማለት ቫክሲን ኣፓርታይድ ምእንቲ ከይደጋገም። Well, one of India's oldest partners and closest friends is South Africa. And this is a very special G20 for several African nations, not least of all South Africa, with the formal inclusion of the African Union as part of the G20. Joining us now to talk a little bit about that, Vincent Makmenya. He is the spokesperson of the President of South Africa. President Ramaphosa must be delighted at this. What were his first thoughts or your first thoughts? No, indeed, the president is delighted. As you will know, this is a position that South Africa and President Ramaphosa in particular has been advocating for for quite some time, that you cannot have more than 1.4 billion people excluded from such an important premier platform for international economic cooperation. It is also thanks to India as the host, which from the onset in its presidency of the G20 championed inclusivity, championed the stronger voice for smaller countries and developing economic countries. And so thanks go largely to India. But we are certainly delighted, and we see this as a very meaningful step going forward in terms of the various challenges that the world has to tackle with respect to climate change, with respect to security, that now Africa is going to be included in the deliberations of the G20 going forward. እዚ መርገጺ ደቡብ ኣፍሪቃ እዩ። ፕሬዚደንት ደቡብ ኣፍሪቃ ዝተቓለሰሉ ጉዳይ እዩ። ኣብ ከምዚ ዝኣመሰለ ኣገዳሲ መድረኽ 1.4 ቢልዮን ህዝቢ ንዘለዎ ኣፍሪቃ ጎሲኻ ዝኸውን የልቦን። ናይ ደቡብ ኣፍሪቃን ህንድን መራሕቲ ብቐጻሊ ዘካይድዎ ናይ ቴሌፎን ርክብ፣ ከምኡ እውን ኣብ ደቡብ ኣፍሪቃ ኣብ ዝተኻየደ ናይ ብሪክስ ኣኼባ ብዛዕባ ኣባልነት ኣፍሪቃ ኣብ ዋዕላ ሃገራት ጉጅለ 20 ብዝሰፍሐ ተላዚቦም እዮም። ሎሚ ኣፍሪቃ ኣፋ መሊኣ ብዛዕባ ኩሉ ዘጋጥማ ክትብድሃሉን ክትምክተሉን እትኽእለሉ ባይታ ተፈጢሩላ ኣሎ። ኣብ ዝሓለፈ ኣብ ኬንያ ዝተጋብአ ናይ ክሊማ ኣኼባ ናይዚ ግሩም ኣብነት እዩ። ሃገራት ምዕራብ ሃብቲ ኣፍሪቃ እናመዝመዙ ንኣፍሪቃ ግዳይ ደርቅ፣ ጥሜትን ሕማምን ንዝገበርሉ ተግባራቶም ንኣፍሪቃ ክኽሕስዋ ይግባእ። ካብ ቻይናን ሃገራት ምዕራብን ዝተለቅሕዎ ዕዳ ብኸመይ ይስረዘሎም ዝያዳ ንምክትታልን ሓሳብ ንምሃብን ዝሕግዝ መድረኽ ምዃኑ ንኣፍሪቃ ዝበለጸ ኣጋጣሚ ተባሂሉ ቀሪቡሎም። ዝኸበርኩም ሰማዕትና፣ መበል 18 ዋዕላ ሃገራት ጉጅለ 20 ንህልው ዓለማዊ ኩነታት እዩ ተንቲኑ ወግዓዊ መግለጺኡ ዘውፅአ። ኣብዚ ናይ ሎሚ ዓመት መበል 18 ዋዕላ ሃገራት ጉጅለ 20 ሰለስተ ተዓወትቲ ከም ዘለዉ እዩ ዝሕበር ዘሎ። ቀዳማይ ህንዲ። ህንዲ ነቲ ብሚልዮናት ዶላራት ወጻኢ ዘአንገደቶ መበል 18 ዋዕላ ሃገራት ጉጅለ 20 ከም ድሌታ እያ ተጠቒማትሉ። ህንዲ ኣብ ባይቶ ጸጥታ ኣባል ንምዃን ንዘለዋ ጥሙሕ ብዝተዓጻጸፈ ዲፕሎማስያዊ ሜላታት እያ ተዋሲኣትሉ። ሃብታም ቁጠባ፣ ብዝሒ ህዝቢ፣ ተገዳስነት ናብ ጂኦፖለቲካ ደቡባዊ ዓለም፣ ነቲ ብመንገዲ ቻይና ዝተኣታተወ ተበግሶ ሓደ ቅናትን መንገድን ዝመሳሰል ናይ ባቡርን መራኽብን መላግቦ መስመራት ንምምስራት ካብኦም ዝሕተት ወጻኢታት ብምምዳብ ንህንዲ ምስ ማእከላይ ምብራቕ፣ ኤውሮጳ፣ ኣሜሪካን ካልኦትን ንምርኻብ ብዝለዓለ ነጢፋትሎም። ከም ተወሳኺ ኣብቲ ኣቐዲሙ ዝተዳለወ ሓበራዊ መግለጺ ንኩናት ዩክሬንን ሩስያን ኣብ ምግላጹ ዝተጠቐመትሉ ቋንቋ ፍሉይነት ካብቲ ዝለዓለ ተጠማቲት ዝገበራ ኮይኑ ተረኺቡሎም። እታ ካልአይቲ ተዓዋቲት ሩስያ ብምባል እዩ እቲ ዝሰፈረ ሓበሬታ ዘረጋግጽ። እቲ ዝኾነሉ ቀንዲ ምኽንያት ኣብቲ ዝወፀ ሓበራዊ መግለጺ ንኩናት ሩስያን ዩክሬንን ብዝምልከት ዝተዋህበ መግለጽን መብርህን ከም ናይ ዝሓለፈ ዓመት ንሩስያ ብፍሉይነት ዝኾነነ ዘይኮነ ንኹሉ ብማዕረ ዝጥምት ምዃኑ ተሓቢሩ። ነዚ ግን ሩስያ ነጺጋቶ። In Russia's opinion, hijacked the G20's agenda, making the Ukrainian crisis, the Ukrainian conflict, as one of the top. ኣምባሳደር ሩስያ ኣብ ህንዲ ዳኒስ ኣልፑቭ ነቲ ኣብ መበል 18 ዋዕላ ሃገራት ጉጅለ 20 ንሩስያን ዩክሬንን ብዝምልከት ንዝተዋህበ መግለጺ ሃገራት ምዕራብ ኣብ ህንዲ ንዝተኻየደ ዋዕላ ብምጭዋይ ንዩክሬን ባይታ ንምፍጣር ተዋዮም ብምባል እዩ ነቒፍዎም። ሩስያ ኣብ ልዕሊ ሓበራዊ መግለጺ ዋዕላ ሃገራት ጉጅለ 20 ቀይሕ መስመር ኣንቢራትሉ። ሩስያ ብዘቕረበቶ መግለጺ ሃገራት ምዕራብ ንዋዕላ ሃገራት ጉጅለ 20 ንምዕዋት ዕላማታት ዩክሬን ተጠቒማትሉ ብምባል እያ ድምጻ ኣስሚዓ። ኣምባሳደር ሩስያ ኣብ ህንዲ ሩስያ ነዚ ስልቲ ምዕራባውያን ክትጻወሮን ብሸለልትነት ክትሓልፎን ኣይትደልን ብምባል እዩ ዝገልጾም። ሩስያ ኣብቲ ሓበራዊ መግለጺ ንኩነታት ዩክሬን ብዝምልከት ብዝነጸረ ከም ዘስፈረቶ ኣቐዲሙ ብኩለን ኣባል ሃገራት ጉጅለ 20 ከም ዝፍለጥ እቲ ዋዕላ ኣብ ፋይናንሳውን ቁጠባውን ጉዳያት ጥራይ ንኽዝቲ እዩ ተሰማሚዑ። ካብ መበል 17 ዋዕላ ሃገራት ጉጅለ 20 ግን ፖለቲካዊ ጉዳይ ከም ነጥቢ ክዝረበሉ ብገለ ሃገራት ተጸቒጡሉ። ነዚ ንሕና ሩስያውያን ተቃዊምናዮን ነጺግናዮን። ገለ ኣባል ሃገራት ጉጅለ 20 ግን ዝተቐበልዎን ዝደገፍዎን ኣይኮኑን። ነዚኦም ሕጂ ዝደግምዎ ዘለዉ። ሩስያ ድማ በዚ ዕሻዊ ዘረባ ኣይትደሃልን እያ። आप सबकी सहमति से आगे की कार्रवाई शुरू करने से पहले मैं अफ्रीकन यूनियन के अध्यक्ष को G20 के स्थायी सदस्य के रूप में अपना स्थान ग्रहण करने के लिए आमंत्रित करता हूं। I was about to cry. It was a great emotion for me because actually we thought that there was going to be a debate and then a decision will be taken. But at the very beginning of the summit, they just announced that we were a member and it was a great ሳልሳይ ተዓዋቲት ሕብረት ኣፍሪቃ ኮይና ተሰሪዓ ኣላ። ዝኸበርኩም ሰማዕትና፣ ቅድሚ ዋዕላ ሃገራት ጉጅለ 20 ምክያዱ ብዒስራታት ዝቑጸር ኣኼባታት ብመንገዲ ተወከልቲ ፖለቲከኛታት ማለት ሸርፓ ከም ዝካየዱን ኩላቶም ነንመንግስቶም ቅድሚ ኣኼባ ዘድሊ ሓበሬታ ብጽሑፍን ብቓልን ብምስናቕ ድማ እዩ ነቲ ኣኼባ ብድሕሪት ኮይኖም ዝዝውርዎም። ነብሲ ወከፍ ሃገር ብዘይካቲ ቀንዲ ወኪል መንግስቱ ዝኾነ ክኢላ ፖለቲከኛ ካብ 20 ክሳብ 30 ዝበዝሖም ንኡሳን ክኢላታት ከም ዝሳተፉ ይግለጽ። ንኣብነት ህንዲ 30 ተሓባበርቲ ፖለቲከኛታት ተዋፊሮም ከም ዝነበሩ ይሕበር። ዝኸበርኩምን ዝኸበርክንን ተኸታተልቲ መደባትና፣ ንሎሚ ዝተዳለወ ፍሉይ መደብ ኣብዚ ዝዛዘም። ስለምክትታልኩም ኣዚና ነመስግን። ሰላም።